ሰላም ተኸታተልቲ ባና ሓርነት ቲቪ፣ እምበኣር ሎሚ ከምቲ ልሙድ ሕጽር ዝበለ ንእሽተይ ናይ ትምህርቲ መደብ ኣዳሊና ኣለና። ከምቲ ኩሉ ግዜ ትገብሩልና ምትብባዕ ይኹን ሞራል ኣይፈለየና እናበልና ብቐጥታ ናብታ ትምህርቲ ክወስደኩም። እምበኣርከስ ናይ ሎማዓንቲ ናይ ትምህርቲ ወይ እውን ኣፍልጦ ክንብሎ ፍልይ ዝበለት እያ ክትከውን። ናይ ሎማዓንቲ እምበኣር ኣርእስቲ ልክዕ ከምቲ ኣቐዲምኩም ዝተኸታተልኩሞ ኣብቲ ናይ ዩትዩብ 10 ዝበለጸ ኣውስቢልዱንግ ኣብ ጀርመን እያ ዝብላ። ስለዚ ብቐጥታ ናብአን ከእትወኩም እየ። መበል 10ይቲ ኮይና ተሰሪዓ ዘላ ኣብ ናይ ሎማዓንቲ ናይ ኣርእስትና ማለት እዩ። ባንኪ ኮፍማን፣ ባንኪ ኮፍማን ወይ ከዓ ባንኪ ኮፍፍራው ተባሂላ ትጽዋዕ እታ ኣውስቢልዱንግ። ኣብዚ ኣብ ቀዳማይ ዓመት ከባቢ 950 ንወሃብ፣ ኣብ ካልኣይ ዓመት ከባቢ 1000፣ ኣብ ሳልሳይ ዓመት ከባቢ 1070 ማለት እዩ። እዚ ሕጂ ብብሩቶ እዩ፣ ብኔቶ ኣይኮነን። ኣብዚ ክንፈላልዮ ክንክእል ኣለና። ሕራይ ኣብዚ እንታይ ኢና ክንገብር? እቲ ንመሃረሉ ወይ ደረጃ ናይ ትምህርቲ ዝሓተና ሚትለረ ራይፈ። ሚትለረ ራይፈ ኩላትኩም ኣብ ጀርመን ትነብሩ እንታይ ምዃኑ ፈሊጥኩም ኣለኹም። ሆፕትሹለ እንታይ እዩ፣ ሚትለረ ራይፈ እንታይ እዩ፣ ፋኾኽሹለ እንታይ እዩ፣ ኣቢቱር ኣብሽሉስ ወይ ድማ ኣቢቱር ኣብሽሉስ ዝገበረ እንታይ እንታይ እዩ፣ እዚ ክንገልጾ ሕጂ ቁሩብ ግዜ ክነውሓና እዩ። ኣብ ቀጻሊ ምናልባት ንዘይተረዳእኩም እንተሎ። ስለዚ እዚ ዓይነት ኣውስቢልዱንግ እንታይ እንታይ ትሕዝቶ የጠቓልል እንተ ደኣ ኢልኩም፣ መብዛሕትኡ ግዜ ኣብ ባንኪ ኢኻ ትሰርሕ። እቲ ባንኪ ዘማልኦ ወይ እቲ ባንኪ ከማልኦ ዝግባእ ቅጥዕታት ከኣ ንዑ ኸኣ ብጽቡቕ ትመሃር ማለት እዩ። ገለ ካብኡ ክጠቕሰልኩም እየ። ንኣብነት ምስ ዓማዊል ምርድዳእ፣ ሓፈሻዊ ብዛዕባ ኣጠቓቕማ ገንዘብ ከመይ እዩ፣ እንታይ እዩ፣ ልዑል ርድኢት ይገብር። ናይ ልቓሕ፣ ልቓሕታት፣ ናይ ልቓሕ ኣገባብ ቅጥዕታት ምምላእ እዚ እውን ኣለዎ። ካልእ እውን ገንዘብ ከመይ ጌርካ ተመሓላልፍ ካብ ባንኪ ናብ ባንኪ ገለ እዚታት ዘጠቓለለ ኸኣ እቲ ኣውስቢልዱንግ ኣጸቢቑ ይሰርሕ ማለት እዩ። ሕራይ መበል ታሽዓይ ኮይኑ ቀሪቡ ዘሎ ፊዚካል ላቦራንት ንብሎ። እዚ እውን ልክዕ ከም ባንኪ ኮፍማን ወይ ባንኪ ኮፍፍራው ደሞዝ ብዙሕ ፍልልይ ኣይረኣኹሉን፣ ግን ደሓን ክጠቕሰልኩም እየ። እዚ ንከባቢ 3 ዓመትን ፈረቓን ንወስዶ። ኣብ ቀዳማይ ዓመት ከባቢ 920 መጸና፣ ኣብ ካልኣይ ዓመት ከባቢ 995 መጸና፣ ኣብ ሳልሳይ ዓመት ከባቢ 1075 መጸና፣ ኣብ ራብዓይ ዓመት ከባቢ 1135 መጸና ማለት እዩ። እዚ ሕጂ ብልክዕ እቲ ገንዘብ ክንድዚ መጸና ዘይኮነ፣ ግን ብገምጋም እቲ ነዚ ኣቐዲመ ይገለጽኩልኩምን ነዚ ዘዳለዎ እቲ ኣውስቢልዱንግ.de ንብሎ ንሱ እዩ ጠቒስዎ ዘሎ። ግን ኣብኡ እንታይ ዝብል ጽሑፍ ኣለዎ? ብገምጋም እዩ ዝብል ዘሎ። ብገምጋም ከም ዝኸውን ካብ ቡንደስ ናብ ቡንደስ እውን ይፈላለ እዩ። ብዝኾነ ግን እቲ ሓፈሻዊ ገምጋም ግን ነዚ መስል። ነዚ ዓይነት ደረጃ ዝሓተና ትምህርቲ ኸኣ ልክዕ ከምቲ ኣቐዲመ ዝገለጽክዎ ሚትለረ ራይፈ ማለት እዩ። ናይዚ ኣቐዲመ ዝገለጽክዎ ናይ ኣውስቢልዱንግ መበል ታሽዓይ ተሰሪዑ ዘሎ ሚትለረ ራይፈ ሓተና። ዝያዳ እቲ ኣብቲ ትምህርቲ ዝጸቅጥ ከኣ ኣብ ፊዚክስ፣ ኣብ ኬሚስትሪ፣ ኣብ ማትስ ልዑል ኣፍልጦ ክህልወና እዚ ኣውስቢልዱንግ እዚ ይሓተና። ሕጂ ናብ መበል ሻምናይ ክሰግር እየ። መበል ሻምናይ ኮይኑ ተሰሪዑ ዘሎ ኤሌክትሮኒክ ኢን ጌሬት ኡንድ ሲስተም። እዚ መበል ሻምናይ ተሰሪዑ ኣሎ። ደረጃ ትምህርቲ ሚትለረ ራይፈ እዩ። ዝወስደልና ግዜ 3 ዓመትን ፈረቓን። ኣብ ቀዳማይ ዓመት ዝወሃበና ደሞዝ 975፣ ካልኣይ ዓመት 1020፣ ሳልሳይ ዓመት 1100፣ ራብዓይ ዓመት 1200 ንወስድ። እዚ ኤሌክትሮኒክ ብሓጺሩ ብዛዕባ ኤሌክትሮኒክ ዘጠቓለለ ወይ ኣብ ኤሌክትሮኒክ ኣውስቢልዱንግ ንገብር መበል ሻምናይ ደረጃ ኮይኑ ተሰሪዑ ኣሎ። ሕጂ ብዙሕ ዓይነታት ናይ ኣውስቢልዱንግ ብዛዕባ ኤሌክትሮኒክ እዩ ዘሎ፣ ግን ብሓፈሽኡ እዚ ኤሌክትሮኒክ ኢን ጌሬት ኡንድ ሲስተም ብዛዕባ እዚ ዝወሃብ፣ እዛ ኣርእስቲ ሒዘላታ ብዛዕባ እዚ ዝወሃብ ኣውስቢልዱንግ ኣብ መበል ሻምናይ ተሰሪዑ ኣሎ። መበል ሻብዓይ ተሰሪዑ ዘሎ ኸኣ ፍሉግ ጌሬት ሜካኒከር ይበሃል። እዚ ኸኣ ብዛዕባ ነፋሪት፣ ሜካኒክ ናይ ነፋሪት ማለት እዩ። ብሕጽር ዝበለ መበል ሻብዓይ ኮይኑ ተሰሪዑ ኣሎ። ደረጃ ትምህርቲ ዝሓተና ሚትለረ ራይፈ እዩ። ኣብ ቀዳማይ ዓመት ዝወሃበና ደሞዝ ብብሩቶ ክረአ እንከሎ 975 እዩ። ኣብ ካልኣይ ዓመት 1020፣ ኣብ ሳልሳይ ዓመት 1100፣ ኣብ ራብዓይ ዓመት 1200። ብዙሕ ፍልልይ ምስ ሻምናይ ወፂኡ ዘሎ ኤሌክትሮኒክ ኢን ግሬድ ኦን ሲስተም ዳርጋ የብሉን። ምናልባት ግን እዚ ፍሉት ግሬድ ሜካኒካ ኣውስቢልዲንግ ምስ ወዳና ብዙሕ ንኽፈል ንኸውን ምስቲ ስራሕ ብምትእስሳር እየ። ሓራይ ናብ መበል ሻድሻይ ክወስደኩም እየ። መበል ሻድሻይ ኮይኑ ተሰሪዑ ዘሎ ኸዓ ሶሻል ቨርዚሸሩንግ ፋኽ ኣንገሽተልታ ንብሎ። እዚ እዞም ኣውስቢልዲንግ ኣብ ሶሻል ቨርዚሸሩንግ ንወሃብ፣ ንኣብነት ኣብ ኣኦካ ዝሰርሑ ሰባት፣ ኣብ ዴካካ ዝሰርሑ ሰባት፣ ኣብኡ ኣውስቢልዲንግ ዝገብሩ፣ ዝለዓለ ደሞዝ መበል ሻድሻይ ተሰሪዑ ኣሎ። እቲ ደሞዝ እውን ደሓን ዝኾነ ኮይኑ ይስምዓኒ፣ ምስ ኣቐዲመ ክገልጾ ዝጸናሕኩ። ዝሓተና ዓይነት ትምህርቲ ሚትለረ ራይፈ እዩ። ኣብ ቀዳማይ ዓመት ዝወሃበና ከባቢ 1030 ንወሃበና፣ ኣብ ካልኣይ ዓመት ከኣ 1100 ንወሃበና፣ ኣብ ሳልሳይ ዓመት ከኣ 1200 ንወሃበና ማለት እዩ። እዚ ነዚ መስል ኣብዚ ኣውስቢልዲንግ እዚ ብሓጺሩ ኣብ ምንታይ ዘተኮረ እንተ ደኣ ኢልና ኣቐዲመ ቪድዮ ገይረ ነይረ። ኣብ ቨርዚሸሩንግ እዩ። ዝተፈላለየ ዓይነታት ቨርዚሸሩንግ ኣብዚ ኣውስቢልዲንግ እዚ ንወስድ። ንኣብነት ተዳሊና ብዛዕባ ሶሻል ቨርዚሸሩንግ፣ ብዓቢኡ እቲ ናይ ኣውስቢልዲንግ እዩ። ኣብኡ ዝጠቓልል ከኣ ከም በዓል ሬንተ ቨርዚሸሩንግ፣ ኣርባይትሉስ ቨርዚሸሩንግ ዝኣመሰሉ ከኣ፣ እዚ ከኣ ብጥብቂ ኣብቲ ንመሃሮ ኣብዚ ኣውስቢልዲንግ እዚ ማለት እዩ። ሕራይ መበል ሓምሻይ ተሰሪዑ ዘሎ ኣውስቢልዲንግ ኣልተን ፍሌገ እዩ። ኣልተን ፍሌገ ኣብ ጀርመን መበል ሓምሻይ ተሰሪዑ ኣሎ። ኣብዚ ኣብ ቀዳማይ ዓመት እንወስዶ ደሞዝ 1040 ንኸውን፣ ኣብ ካልኣይ ዓመት 1100፣ ኣብ ሳልሳይ ዓመት ከኣ 1250 ወይ እውን ስጋብ 3000 ይበጽሕ እዩ። ከምቲ ቀዲመ ዝበልክዎ እዚ መበገሲ እምበር መጀመሪ መወዳእታ ኣይኮነን። ካብ ቡንድስ ናብ ቡንድስ ይፈላለዩ። ሓንቲ ቡንድስ 1400 ክትከፍል ኮላ፣ እቲ ሓንቲ 1100 ክትከፍል ትኽእል እያ። ግን ብሓጺሩ ክረአ እንከሎ ግን መበል ሓምሻይ ወፂኡ ኣሎ ካብቶም ኣብ ኣውስቢልዲንግ ኣብ ጀርመን ዝወሃቡ። ስለዚ ጽቡቕ ዜና እዩ ንመብዛሕትና ኤርትራውያን ኣብዚ ንሰርሕ ወይ እውን ኣብዚ ኣውስቢልዲንግ ክንገብር ንደሊ በዚ ኣጋጣሚ እዚ። ሕራይ ናብ መበል ራብዓይ ክሰግር እየ። መበል ራብዓይ ተሰሪዑ ዘሎ ኣብ ጀርመን ኣውስቢልዲንግ ፖሊሲስት እዩ። ፖሊሲስት ከም ንፈልጦ ሚትለረ ራይፈ ዝሓተና ግዜ ኸዓ ማት ክንደይ ግዜ ይወስደልና? ካብ ካልኣይ ዓመት ስጋብ ሳልሳይ ዓመት፣ ይቕሬታ፣ ካብ 2 ዓመት ስጋብ 3 ዓመት ይወስደልና። ኣብዚ ዝወሃበና ደሞዝ ብምጥቕላል ክንዛረቦ እየ። ካብ ቀዳማይ ስጋብ ሳልሳይ ዓመት ካብ 1170 ስጋብ 1300 ኣብዚ ኣውስቢልዲንግ ዝገብሩ እዚ ብብሩቶ ይኽፈሉ። ሕራይ ብዛዕባ ፖሊሲስት ኩልና ንፈልጦ ኢና። ከመይ ጌርና እውን ንመርጽ ወይ ከመይ ጌርና እውን ንኣቱ፣ ንመን ንመን ንግባእ ኣብዚ ክዛረበሉ ይደልን እየ፣ ግን ርዱእ ነገር እዩ ማለት እዩ። ሕራይ ሕጂ ናብታ ሳልሳይ ክወስደኩም እየ። ሳልሳይ ናይ ኣውስቢልዲንግ ተሰሪዑ ዘሎ ቤኣምተ ወይ ከዓ ቤኣምተሪን ኢም ዞል ዲንስት ተባሂሉ ይጽዋዕ። እዚ ኣውስቢልዲንግ እዚ ብሓጺሩ፣ እዚ ኣውስቢልዲንግ እዚ ብሕጽር ዝበለ ክገልጸልኩም ክፍትን እየ። እዚ ኣውስቢልዲንግ እዚ መብዛሕትኡ ግዜ ምስ ክሪሚናል ዘተኣሳሰረ ወይ ገበን መርመራ ዝተኣሳሰር እዩ። ኣብ ከምኡ ዓይነት ዝዋፈሩ ሰባት ወይ ነዚ ኣውስቢልዲንግ ዝወሰዱ ሰባት እዩ። ኣብ ከምኡ ዓይነት ስራሕቲ ብሓጺሩ መንግስታዊ ስራሕ እዩ። ብቐሊሉ ንኽትኣትዎ እውን ቁሩብ ኣሸጋሪ ክኸውን ይኽእል እዩ። ምፍታን ግን ዝመስልዎ ነገር የለን። መበል ሳልሳይ ኮይኑ ተሰሪዑ ስለ ዘሎ ኸዓ ግድን ክንዛረበሉ ኢና። ኣብዚ ንኽንኣቱ ፋኽ ኣቢትዎ የድልየና። ብሓጺሩ እቲ ትምህርቲ ኸዓ ን3 ዓመት ወሃበና። ዝወሃበና ደሞዝ ከዓ ካብ ቀዳማይ ዓመት ስጋብ ሳልሳይ ዓመት ስጋብ 1300 ንወስድ። ሕራይ ካብ ቀዳማይ ስጋብ ሳልሳይ ነዚ መስላ ኣብ መበል ካልኣይ ክንወስደኩም እየ። መበል ካልኣይ ኮይኑ ተሰሪዑ ዘሎ ሺፍስ ሜካኒካ ንብሎ። ሜካኒክ ብዛዕባ መርከብ እዩ። ብሓጺሩ ኣብ መርከብ ዝግበር ነገር እዩ። ኣብዚ ኣውስቢልዲንግ ክትወስዱ እንትደልዩ ሰባት እቲ ደሞዝ ክገልጾ እየ። ኣብ ቀዳማይ ዓመት ከባቢ 985፣ ኣብ ካልኣይ ዓመት ከባቢ 1230፣ ኣብ ሳልሳይ ዓመት ኣብዚ እዩ ዝድይብ፣ ከባቢ 1700 ንወስድ። ዝያዳ እታ ኣውስቢልዱንግ ምስ ወዳእናዮ ከዓ ብዝሕ ዝበለ ገንዘብ ንወስድ ማለት እዩ። ኣብዚ ዓይነት እዚ ክንወስድ ዝደለና ኣውስቢልዱንግ እዚ ፅቡቅ ኮይኑ ዝስምዓኒ ንዓይ በዚ ዝሪኦ ዘለኹ። ግን ስራሕ ማዕረ ክንደይ ክብደት ኣለዎ እዚ ባዕልኹም ሰርች ትገብርዎ። ግን ገለ ካብቲ ዝበፃሕክዎ መብዛሕትኡ ግዜ ኣብ ባሕሪ ኣብ ገለ ስለ ትኸይድ ምስ ስድራ ቤት ቁርብ እቲ ግዜ ይሓፅር ማለት እዩ፣ እቲ ኣውስቢልዱንግ ምስ ወዳእናዮ። ደረጃ ትምህርቲ ዝሓተና ሚትለረ ራይፈ እዩ። ዝወስዶ ግዜ ከዓ 3 ዓመት፣ ነዚ ኣውስቢልዱንግ እዚ ክንመሃር 3 ዓመት ወስደልና። ሓራይ ቀዳማይ ኮይኑ ተሰሪዑ ዘሎ፣ ቀዳማይ ኣውስቢልዱንግ ኣብ ጀርመን ኮይኑ ተሰሪዑ ዘሎ ፍሉግ ሎትስ ንብሎ። እዚ ኦፕሬተር ናይ ኣብ ፍሉግ ሃፈን ምስራሕ ማለት እዩ። ኣብኡ ኦፕሬተር ኮንካ ምስራሕ ወይ ምስ ፓይሎት ኮሚኒኬሽን ምግባር፣ ኣብኡ እቲ ኣውስቢልዱንግ እቲ ኣብ ጀርመን ቁሩብ እቲ ዝኸበረ ኣውስቢልዱንግ ኮይኑ ተፀዊዑ ኣሎ። ኣብዚ ኣብ ቀዳማይ ዓመት ከባቢ 1200 ንወስድ፣ ኣብ ካልኣይ ዓመት ከባቢ 1200 ንወስድ። ሕጂ ኣብ ሳልሳይ ዓመት 4000 ንወስድ። ሕጂ እቲ ፍልልይ ትሪእዎ ኣለኹም፣ ኣብ ቀዳማይ ዓመትን ኣብ ካልኣይ ዓመትን 1200፣ 1200 ክንወስድ ፀኒሕና። ኣብ ሳልሳይ ዓመት ናብ 4000 ይኸይድ፣ ኣብ ራብዓይ ዓመት ከዓ ናብ 5900 ኣቢሉ ይኸይድ። እቲ ፍልልይ እውን እንታይ መሲልኩም? ኣብ ቀዳማይ ዓመት ኣብ ካልኣይ ዓመት ቲዮሪ ጥራይ ኢና ንመሃር፣ ስለዚ ኣብቲ ፕራክቲስ የለና። ኣብ ሳልሳይ ዓመትን ኣብ ራብዓይ ዓመትን ግን መብዛሕትኡ ግዜ እቲ ቲዮሪ ገዲፍናዮ ኣብ ፕራክቲስ ስለ ንመፅእ ኣብኡ ከዓ ብዙሕ ስራሕ ስለ ዘሎ ከምኡ መጠን ከዓ እቲ ደሞዝና ከዓ ይውስኽ ማለት እዩ ኣብ ኣውስቢልዱንግ። እዚ ግን ኩሉ ብሩቶ እዩ። እዚ ሞያ እዚ ቁሩብ ሕይል ዝበለ እዩ ኩልና ከም ንፈልጦ፣ ወይ ኣብዚ ሞያ እዚ ክንመርፅ ተዳሊና ዘለና። ስለምንታይ ሓደ ካብቲ ዘሐይሎ ነገር ደረጃ ትምህርቲ ናይዚ ሞያ እዚ ኣቢትወር እዩ ዝሓተና። መብዛሕትአን እዘን ኣውስቢልዱንግ ዝረኣናዮ ሚትለረ ራይፈ ወይ ከዓ ፋኽ ኣቢትወ ወይ ከዓ ሆፕትሹለ እየን ዝሓቱና። እዚ ግን ብፍሉይ ኣቢትወ ክንገብር ክንክእል ኣለና ኣብ ጀርመን። እዚ ጥራይ ዘይኮነ እውን እቲ ናይ ምስትውዓል ዓቕምና እውን ዝለዓለ ገብሮ፣ ተወሳኺ እውን ቋንቋ እንግሊዝ ኣገዳሲ ገብሮ። ስለምንታይ ኩሉ ግዜ ምስ ፓይሎት ኢኻ ትረዳዳእ፣ መብዛሕትኡ ግዜ ከዓ ምስ ገያሾ ከዓ ብዙሕ ኮንታክት ስለ ዘለካ እቲ እንግሊሽ ይኹን ካልእ ቋንቋታት ተፈሊጥካ እውን ኣብዚ ኣውስቢልዱንግ እዚ ዝያዳ ተመራፂ ገብሮ። እዚ ኣውስቢልዱንግ እዚ ኣብ ጀርመን ወላ ሓንቲ ዝወዳደሮ ኣውስቢልዱንግ የለን። ብዝኸፍሎ ገንዘብ ይኹን ዋላ እውን እቲ ኣውስቢልዱንግ ምስ ወዳእካዮ ዝወሃበካ ደሞዝ ኣብቲ ስራሕቲ ምስ ኣተኻ ግን ብቐሊሉ ክትረኽቦ ቁሩብ ኣሸጋሪ ክኸውን ይኽእል። ምናልባት ኤርትራውያን ኣብዚ ኣውስቢልዱንግ እዚ ትገብሩ እንተ ደኣ ሃሊኹም ከዓ ኣብ ኮመንት ብዛዕባ እዚ ኣውስቢልዱንግ እዚ ገለ ኣፍልጦ ክትቡና ንኹልና ማለት እዩ። ፅቡቅ እዩ። ብሕፅር ዝበለ እውን ሓንቲ መልእክቲ ክህበኩም፣ ብምልኣትኩም ነዚ ቪድዮ እዚ ትከታተልዎ ዘለኹም መብዛሕትኹም ኣውስቢልዱንግ ትገብሩ ዘለኹም ሰባት ተደኣ ኮንኩም ከዓ ብፍሉይ ነቶም ብሕጂ ኣውስቢልዱንግ ክገብሩ ዝደልዩ ዘለዉ ገለ ካብቲ ኣውስቢልዱንግ ጌርናዮ ዘለና ምኽሪ እንተ ደኣ ኮመንት እንተ ደኣ ፅሒፍና ወይ ኣብ ኮመንት ተድሕር ተመላሊስና ብጣዕሚ ፅቡቅ ይኸውን። ብፍላይ ነዞም ብሕጂ ኣውስቢልዱንግ ዝመርፁ ሓጋዚ ገብሮ። ስለዚ እዛ ለበዋይ ክትቕበልዋ ትኾኑ ተስፋ ገብር። ወላ ሓንቲ ፀገም ዘለዎ ኣይኮነን። ብዛዕባ እቲ ዘለኹም ኣውስቢልዱንግ ንኣብነት ብዛዕባ ሲመርማር እንተ ደኣ ኣውስቢልዱንግ ትገብሩ እንተ ደኣ ሃሊኹም ንእሽተይ ሕፅር ዝበለ ብዛዕባኡ ኣፍልጦ ክትቡና ንሕና እውን ገለ ነገር ክንመሃር ነቲ ብሕጂ ዝመርፅ ሰብ ከዓ ገለ ሓጋዚ ንክኾኖ ምትሕብባርኩም ኣይፈለየና እንዳበልና፣ ንሎማዓንቲ ዘዳለኹዎ መደብ ነዚ መስላ ካብ ቀዳማይ ስጋብ 10ይ ማለት እዩ። ምናልባት ደስ ኢለናኹም ክኾና ተስፋ ገብር። ብትገብሩልና ዘለኹም ምትብባዕ ኩሉ ግዜ ሕጉሳት ኢና። ስለዚ ኣብ ቀጻሊ የራኸበና። የቐነለይ። ሰሰናይ ንዓኹም። ቻው።